መርሓባ የሕዋተይ፣ ሰላማት። ኣብዚኣ ኸዓ ሓጻር ሓንቲ ነገር ከርድኣኩም ይደሊ ወይ ከብርሃልኩም ይደሊ። ብጌጋ ስለ ንኣሕዋትና ንገሊኦም ዝተረድኦም፣ እዚ ዌብሳይት ቅድሚ ሕጂ ነጊረኩም ነይረ። ናይ ወርቅን ብሩርን እቲ ዋጋ ከመይ ኣሎ፣ ኣበይ ብቐሊሉ ከም ትረኽቦ። እዚ ኸዓ www.goldpreis.de ኣሎ ማለት እዩ። ሕጂ እሱ ክትርእይዎ ከለኹም ግን እቲ ዋጋ ትኸፍሎ ኣይኮነን። ጃስት ኣብቲኣ መዓልቲ እቲኣ ክንደይ በጺሓ ኣላ ጥራይ እዩ ዘርእየካ። ከምዚ ኤክስቼንጅ ሬት ናይ ኩረንሲ ዘሎ ከምኡ ማለት እዩ። ሕጂ ንኣብነት ዶላር ክንደይ ኣላ ሎሚ ኢልካ እንድሕር ክትርኢ ደሊኻ፣ ክንደይ ኦይሮ ኣላ ኢልካ፣ ሽዑ እቲ ኣብኣ ዘላ ኣይኮንካን ትኸፍላ። ስለዚ ኦፍ ኮርስ ኣብ ድኳን ክትገዝእ ከለኻ ሽዑ ዝያዳ ኢኻ ትኸፍል። እዚ ብጌጋ ርድኢት ገሊኦም ኣሕዋትና ተረዲእዎም። ሕጂ ኣብዚ ናተይ ዴፖ ከዓ ከምኡ። ሕጂ እሱ ኦሪየንቴሽን ጥራይ ክህበካ ዝግብኦ እምበር ልክዕ ከምኣ ኢኻ ትኸፍል ማለት ኣይኮነን፣ ኣብቲ ትገዝኦ ወርቂ ድዩ ብሩር ማለት እዩ። ስለዚ እዚ ቀዳመይቲ ሕቶ ወይ ጌጋ ርድኢት ዝረኸብክዋ ማለት እዩ። ከምኡ ከዓኒ ከምቲ ኣብ ዝተፈላለየ ቪድዮ ዝበልኩ፣ ናብ ወርቅን ብሩርን ክተሳትፍ እንድሕር ደሊኻ ገንዘብካ ከዓ ብዙሕ ኣገባብ ኣሎ። እቲ ዝቐለለ ኣብ ገዛኻ ድዩ ኣብ ዓዲ ድዩ ወይ ኣብ ባንክ ዲኻ ተቐምጦ፣ ከምዚ ናትካ ክስታይ ኣርማድዮ ንእሽተይ ሒዝካ ድማ ወይ ድማ እዚ ዴፖ ኣነ ናተይ ዝብለኩም ዘለኹ ማለት እዩ። ያ፣ ሶ ነናቱ ክስታይ ከዓ ኣለዎ ማለት እዩ። እንታይ ጉድኣቱ እንድሕር ኣብ ባንክ ጌርካዮ፣ ንኣብነት ከምዚ ንእሽተይ ኣርማድዮ ተኻሪኻ፣ እንታይ እዩ ከዓኒ ኣብ ገዛ እንድሕር ጌርካዮ ኢለ ዝተፈላለየ ቪድዮ ሰሪሐ ኣለኹ። እቲኦም ተገዳስነት ዘለኩም እሱ ኢኹም ትርእይዎ እምበር ኣብዚ መፅአ በብሓደ መሊሰ ክደጋግሞ ከቢድ እዩ። ሕጂ ከማን ኣብ መገዲ ከለኹ እየ ዝዛረበኩም ዘለኹ። ባትሪ ከማን ብዙሕ የብላን፣ ግን እቲ ግዜ ክጥቀመሉ ደልየ ማለት እዩ። ሶ ኤንዳን ካልእ ሕቶ ከዓ ብዙሕ ግዜ ትመፃኒ፣ ንደቀይ ስኒ እንድሕር ኣቐሚጠ ትብሉ ኣለኹም። ንደቀይ ስኒ እንድሕር መንግስቲ እንታይ ይብለኒ? ኣብዚ ከማን ቪድዮ ሰሪሐ ኣለኹ። ስለዚ ከምኡ ሕቶታት ፀፀኒሑ ይመፃኒ። እንታይ ፀገም ይመፃኒ? ትሰርሕ እንድሕር ኮንካ ወላ ሓደ ኣብ ድላይካ ንደቅኻ ድዩ ንዓኻ ድዩ ናትካ ገንዘብ ባዕልኻ ኢኻ ትውንኖ። ካብ መንግስቲ ወላ ሓደ ኣይእውደካን እዩ ማለት እዩ ብሓፂሩ። እንድሕር ዘይትሰርሕ ኣለኻ ግን ነናቱ ሕጊ ኣለዎ ክትብሎ ትኽእል ኢኻ ማለት እዩ። ሶ ኣብ ከምኡ ከዓ ክስታይ ገይረ ኣለኹ ማለት እዩ። እዚ ቪድዮ ኣለኩም። ገሊኦም ኣሕዋትና ከዓ ጌጋ ርድኢት ገይሮም ከምዚ ኣብ ዱባይ ገለ ወርቂ ዝሸይጥ መሲልዎም ወይ እንድዒ ሰባት ኣብ ዱባይ ዘለውኒ ዶ ገለ ዶ እንድዒ፣ I don't know ኣብ ምንታይ ከምኡ ኢለ ግን እንድዒ ከምኡ ከዓ ዝፈልጦ የብለይን። በርከ ብዙሓት ሓበሻ ኣለዉ ዝሸጡ። ሶ እሱ ወላ ሓደ ኣብ ድላይኩም ክትገዝእዎ ትኽእሉ ኢኹም። ናይ ኣነ ከምኡታት የብለይን። ብሓፂሩ ኣብ ዱባይ ወይ ኣዝማድ እንድሕር ኣለካ ኣብ ስዑድያ ድዩ ኣብ ዱባይ ድዩ ብኦም ግዝኡለይ ክትብሎም ትኽእል ኢኻ። ከምኡ ከማን ያ ይከኣል እዩ ኩሉ በቃ። እዚ ግን ናትካ ፕራይቨት ጉዳዩ። ኣነ ግን ከምኡታት ዘማፅእ ገለ ኣይኮንኩን። ብሓፈሻዊ ግን ኣብ ዱካን እንታይ ክትጥንቀቕ ኣለካ ኣብዚ ዓዲ ክትገዝእ ከለኻ፣ ከምኡ ከዓ እንታይ ዓይነት እንተገዛእኻ እዩ ከዓ ብሉፅ? በርከ እቲ ትኽደኖ ካልእ ጉዳይ እንድዩ፣ ናይ ሓበሻ ትኽደኖ ካልእ እዩ። እዚ ከማን ኣብ ክንደይ ቪድዮ ገሊፀዮ ኣለኹ እቲ ፍልልይ። እቲ ንገንዘብካ መዕቆቢ ትገብሮ ከዓ ካልእ እዩ። እዚ ከዓ ክርዳኣና ኣለዎ። ናይ ሓበሻ ናይ ግድን ኣይኮንካን ክትገዝእ። በርከ ናይ ሓበሻ ክትገዝእ ከለኻ ነቲ ዲዛይን ዶ ነቲ ገለ ዶ፣ ባይ ዘ ወይ ናይ ሓበሻ ከዓ ፋይን ጎልድ ኣይኮነን። ማለትስኒ እቲ I don't know፣ 22 ካራት ድዩ ገለ እዩ። ኣፍ የድን ፋል እቲ ፋይን ጎልድ ኣይኮነን። ተረዲእኩምኒ? እዚ ናተይ ኣብ ዴፖ ፋይን ጎልድ እዩ። ሶ እዚ ከማን ዓቢ ፍልልይ እዩ። ተረዲእኩምኒ? እቲ 999 ማለት እዩ። ተረዲእኩምኒ? ሶ እዚ ከማን ፍልልያት ኣሎ። ኣነ ከምዚ ትርፊ ግዜ ክረክብ ከለኹ፣ ሕጂ ኣብ መገዲ ኣለኹ፣ ከምዚ ላይፍ ኣትየ ክነግረኩም እየ። ከምዚ በብሓደ ግን ኣብ ክንደይ ቪድዮታት ዝሰቐልክዎ ክደጋግሞ ንዓይ ከቢድ እዩ። ወይ ድማ ገሊኹም ብውሽጢ እዚኣ ሕቶባ እዚኣባ ናይ ሕቶ እንድሕር ኣለካ ንዓይ ትሓተኒ ትኽእል ኣብቲ ናተይ ክትኣትው እንድሕር ደሊኻ እምበር ሓፈሻዊ ሕቶ እንድሕር ኮይኑ ከም ሰብካ ኣብቲ ክስታይ ኣብቲ ዩቱብ ትፅሕፎ ወይ ካልእ ሰብ ይምልሰልካ ወይ ቪድዮታት ከ ኣሎ። መብዛሕትኡ ግዜ ትሓቱኒ ዝገርመኩም ከዓ ኦልሬዲ ቪድዮ ዝተሰርሓሉ እዩ። እዚኣ ከዓ ትገርመኒ። ኣሎ ቪድዮ ጥራይ ክብለካ ዝኽእል እምበር ኣየነይቲ ኣቲኣ ቪድዮ ካብ 1100 ቪድዮ ከማን ክደልየልካ ግዜ የብለይን። ድሮ ተሰሪሑ ኣሎ። ሼር እንተትብሎ ከዓ ቀልጢፉ ናብቲ ዘድልዮ ሰብ ምስ በፅሐ። ስለዚ እዚ እዋን እዚ ወሳኒ ወሳኒ እዩ ኣሕዋተይ። ሕጂ ሎም መዓልቲ 71 ኣላ። 1 ኡንሰ ብሩር፣ ኡንሰ ማለት ከባቢ 31.1 ግራም ማለት እዩ። ያ እዚ ከዓ ከይገርመኩም 71 ክብለኩም ከለኹ እንታይ እያ ትብል ዘላ ከይትብሉ፣ እዚ ከማን ጌጋ ርድኢት ኣለና። ብግራም ስለ ትሓስቡ ኣብዚ ስቶክ ማርኬት ድዩ ወይ ኣብዚ ምውፋር ክትዛረብ ከለኻ ግን ብኡንሰ ኢኻ ትዛረብ። እዚ ከዓ ክስታይ ክንፈልጦ ኣለና ማለት እዩ። ሶ 71 ነጥቢ ገለ ኣላ ሎሚ ኦይሮ፣ ብዶላር ከዓ 80 ዶላርን ገለን ኣላ ማለት ሳናቲም ገሊኡ ከዓ ኣላ ሎሚ መዓልቲ ሕጂ ዝረኣኽዋ ማለት እዩ። ሶ እንታይ ይበሃል ኣሎ ከም ኣንፈት ክነግረኩም ይደሊ። እዚ ከዓ እንታይ እዩ? ክሳብ ዓርቢ እንተገዚእኻ ዝበለፀ እዩ ይበሃል ኣሎ ይበሃል ኣሎ። ኤክሳክትሊ ማንም ሰብ ክፈልጦ ኣይክእልን እንድዩ፣ ግን እቲ ዝሰምዖ ኣነ ብእዋኑ ክነግረኩም ይደሊ። ጸቕጢ ገለ ከዓ ኣይኮነን እዚ ቀልጢፍካ ክትኣቱ ኣብቲ ናተይ ወይ ኣብ ካልእ ገለ ዘይኮነስ፣ ጃስት እቲ ኣፍልጦ ኣነ ግዜ ሰዓታት ዝወስደሉ ዘለኹም ኤቭሪ ደይ ቀጻሊ ስለ ዝከታተሎ፣ ንዓኹም ይነግረኩም ኣለኹ ብውዕዩ ማለት እዩ። ተረዲኹምኒ? ሶ ሕጂ እንታይ እዩ ክትገዝእ እንድሕር ደሊኻ ዝበለጸ ቅድሚ ዓርቢ ጽባሕ ሎም መዓልቲ it's too late፣ ያ መሲኡ። ኦኬ፣ ኣባ ጽባሕ ግዜ ኣለና ክንርእየና ኸ እቲ ሓቂ ድዩ እዚ ዝብሎ ዘለኹ ዝበሃል ዘሎ እየ ዝብለኩም። እዚ ሕጂ ናተይ ኣይኮነን። ያ ካበይ ፈሊጣቶ እንታይ ደኣ እዚኣ ከመይ ትፈልጦ ከትብሉኒ፣ እቲ ኩሉ ግዜ ገምጋም ይህቡ እዮም፣ ግምት ይህቡ እዮም። ተረዲኹምኒ? ኤንዳን ሕጂ እንታይ ይበሃል ኣሎ ድሕሪኡ ቀስ ኢላ እንዳወሰኸት ክትከይድ እያ፣ ቀስ ኢላ ክትውስኽ እያ። እንተ ጽባሕ ዘይጠዓመካ ከዓ እንተ ደንጒኻ ክሳብ መወዳእታ ወርሒ 2 ቅድሚ 27 ይበሃል ኣሎ። እዚ ከዓ ምኽንያታት ኣለዎ። ያ ናይ ስኡታት ሕጂ ክረዳእኩም ቁሩብ ክብድ ዝበለ እዩ። ኤኒወይ ብሓፂሩ ዕለት 27 ዓብዪ ጉዳይ ኣሎ ዝፍፀም ኣብዚ ናይ ማርኬት ናይ ሲልቫ። እዚ ዲቴይልስ ገለ ሕጂ ክረድእ ብዙሕ ክሳይ ብዙሕ ሞቲቬሽን የብለይን። ሓቂ ሓሽ በርከቲ ዘሎ ከማን እቲ ብድብድቡ ዝነግረኩም ከማን ኣይረኣይን እዩ። እቲ ቀሊል ማለት እዩ። እሱ ሕጂ ሞር ኮምፕሊኬትድ እዩ፣ ግን ምኽንያት ኣለዎ ስለምንታይ ክሳብ መወዳእታ ፌብርዋ ዝብል ዘለኹ። ዕለት 27 ኣገዳሲት ያ ቆፀራ ኣላ ማለት እዩ። እሳ ከዓ ወሳኒት እያ። ድሕሪኡ ሽዑ ወይ ኣፀቢቑ ክውስኽ ይበሃል ኣሎ፣ ወይ ድማ ኣብ መንጎ ከዓ ማራ ክትወርድ እያ፣ ሽዑ ከዓ መሊሳ ክትልዕል እያ። ግን ንምሸቱ ውዒሉ ሓዲሩ እንዳወሰኸ እዩ ዝመፅእ። እዚ ክርዳኣና ኣለዎ። ሕጂ ነርቨስ ክትከውን የብልካ። እንተገዚእኻ ወዲቓ ከማን ሱቕ ክትብል ኣለካ። ውይ ሕጂ እሞ ክሸጦ እየ እንድሕር ኢልካ ያ ዳን ክትከስር ኢኻ። ብርከ just you have to wait, you know። ሶ እዚ ኣገዳሲ እቲኦም ፈራሓት ኣዘ ዝፈርሑ ክትወርድ ኮላ እሳቶም ክኸስሩ እዮም ማለት እዩ ብሓፂሩ። እዚ ከዓ እቲ ፊዚካል እንድሕር ኣለካ ማለት እዩ፣ ብጥሪኡ ምሳኻ እንድሕር ኣሎ ወይ ኣብቲ ዴፖ እንድሕር ኣሎ ማለት እዩ። And yeah, I think እዚ ያ ኡንዳን ከምዚኣ ዝብለኩም ዘለኹ ጥርጣረ ኣሎ። ምናልባት መሊሳ ከዓ ክትወርድ እያ። ቁሩብ ድሕሪ ክንደይ ኣዋርሕ መሊሳ ከዓ ከምዚ ዕለት 31 ዝወደቀቶ ክትወድቕ ትኸውን እያ። ንሓፂር ግዜ ግን ድሕሪኡ ከዓ ክትውስኽ እያ መሊሳ። ውዒሉ ሓዲሩ ግን ናብ ላዕሊ እዩ ዝኸይድ። እዚ ክርዳኣና ኣለዎ። ውዒሉ ሓዲሩ ናብ ላዕሊ እዩ ዝኸይድ። እዚ ኩሉ ዝብለኩም ዘለኹ ከዓ ብእውነት ንሸቐጥ ኣይኮነን። እዚ ጉዳይ ስለ ንዓይ ዝተረዳእኒ ብዙሓት ካባና ብዙሕ ክንከስር ኢና። ፍሉጥ እዩ እዚ፣ እቲ ጉዳይ ከምኡ እዩ ዘሎ። እንድሕር ሱቕ ኢልና በቃ እንድሕር ተንቀሳቒስና ኸነ ዓቢ ቅያር ክንፈጥር ንኽእል ኢና። እዚኣ ክትትርድኣና ኣለዋ። ሶ ናትካ ምርጫ እዩ። ቅያር ክትፍጽም ትደሊ ዲኻ? እቲ ዝዓቀብካዮ ዝኩሉ ዓመታት ናብ ሓርጭ ክቕየር ወይ ናብ ሓሰር ክቕየር ትደልዮ ዲኻ? ወይ ድማ ናይ ብሓቂ ቅያር ፈጺምካ ዝያዳ ክትከስበሉ ትደሊ ዲኻ? ሶ 2025 ንኣብነት 150 ካብ ሚእቲ ወሲኻ ሲልቫ ክትብሎ ትኽእል ኢኻ። ኣነ መጀመርያ ክነግረኩም ከለኹ 17 እያ ነይራ። ኣብ መንጎ እቲ ዝለዓለ ኸነ ክንደይ ኮይና ነይራ? ብዶላር 116 ዶላር ዝበፅሓትሉ ግዜ ነይሩ። እዚ ኣብዚ ቀረባ ግዜ ማለት እዩ። ሶ ኩሉ ሙሉስኒ ሕጂ ኸ ኣብዚ እዋን እዚ 71 ኦይሮ ኣላ ወይ 80 ዶላር። ኣላራ ክንደይ ወሲኻ ኣላ ትርእይዎ ኣለኹም እቲ ፍልልይ። ሶ 17 እያ ነይራ ቅድሚ ቁሩብ ግዜ። ኣብ ክንደይ ሓፂር ግዜ ከዓ ግን ኣብ መንጎ ከዓ ትወድቕ ነይራ። እዚ ክርድኣና ኣለዎ። ተረዲኹምኒ? ሶ በየናይ ሸነኽ ኢኻ እስኻ ዘለኻ? ኖ ኖ፣ እዚ ትብልዮ ዘለኺ ደሓን ቀስ ኢለ ክርእዮ እየ ገለ ትብለሉ ግዜ የለን። ሕጂ ኣኪደ ክብለኩም ቀስ ኢለ ክርእዮ እየ፣ እቲኦም ካልኦት እንታይ ይገብሩ? ኖ፣ ባዕልኻ ክትፍትሾ ኣለካ። እቲ ጉዳይ ክርድኣካ ክትፍትን ኣለካ። ግዜ ቀስ ኢለ ክሪኦ ትብለሉ ብዙሕ የለን። እቲ ግዜ እንዳሓፀረ እዩ ዝመፅእ ዘሎ። ፐርከ ትሪኦ ኣለኻ፣ ብ17 ገዚእኻዮ ነርካ እንተትኸውን ከም ኣበይ ምስ በፅሐ ነይሩ እቲ ሕጂ ዝገዛእኻዮ? ተረዲኹምኒ? ከምኡ ክትሪኦ ኣለካ። ሕጂ ከዓ መሊሳ እንድሕር ወሲኻስ፣ ኦፍ ኮርስ እቲኦም ቅድሜኻ ዝገዝኡ እዮም ዝኸስቡ። ንስኻ ከማን ክትከስብ እንዲኻ፣ ክትውስኽ ስለ ዝኾነ ኣይትኸስብን ኢኻ ማለት እዩ ብሓፂሩ። ሶ እንድዒ ብዙሕ ቪድዮታት እንድየ ሰሪሐ፣ ግን ኣለዉ ዝርድኦም ቀልጢፉ እቲ ጉዳይ። ብዙሓት ግን ስኬፕቲክ እዮም ዘለዉ ኣብቲ ሕብረተሰብና። እንድዒ ስለ ግን ኢትስ ኦኬ፣ በርከ ኣብ እቲ ናትና ኣተሓሳስባ ገና ኣብ ናይ ወረቐት ዓለም ኢና ዘለና፣ ወረቐት ገንዘብ ኤንድ ወለድ ኣብ ከምኡ ኢና ዘለና። እሱኢታት ግን ግዜኡ ይኮነን ሕጂ ግዜ ወለድ። ያ ወለድ ሕጂ እንዳጎደለ እዩ ዝመፅእ፣ እቲ ዋጋ ገንዘብ ከዓ እንዳተሓተ እዩ ዝመፅእ። ኣብ ከምኡ ጉዳይ ኢና ዘለና። ሶ እቲ ክብድ ዝበለ ኣብዚ ናተይ ዩቲዩብ ከዓ I try to do my best እቲ ዘሎ ወይ ብቐሊሉ ክርድኦ ዝኽእል ንወዲ ሰብ ከረድእ በቲ ትግርኛ ናተይ እያ። ፐርፌክት ኣይኮነን ግን ይነግረኩም ኣለኹ። ካብዚ ንላዕሊ ከዓ I don't know፣ ማንም ሰብ እንድዒ ክስታይ ሓልዮት እዩ፣ ሓቂ ሓይሽ ሓልዮት እዩ። ክስታይ ያ I don't know፣ እቲኦም ዘይተረድኦም እቲ ግዜ ከረድኦም እንድዩ፣ ግን it's too late then. ያ ብዙሕ ሓጋዚ ኣይኮነን። ድሓር እንድሕር ተረዲእ፣ ሕጂ ክርድኣካ ሕሸካ፣ ተረዲእካ ከዓ ስጉምቲ ክትገብር ሕሸካ። እቲኦም ተኣምንሉ እዚ ኣነ ዝብሎ ዘለኹ ከዓ ሼር በልዎ፣ ሓግዙኒ ነቲ ሕብረተሰብ ክበፅሖ ሓግዙኒ። ንዓኻ ሰሚዕካ ሱቕ ኣይትበል። ንዓኻ ሰሚዕካ ኣብቲ ናተይ ዋትስኣፕ ግሩፕ ሰሚዕካ ሱቕ ኣይትበል፣ ሼር በሎ። እስኻ ስለ ዝተረድኣካ ንኻልእ ሰብ ኣሕዋትካ ከዓ ረድእ ባ። እዚኣ ከዓ ብጣዕሚ ትገርመኒ ኣሕዋተይ፣ ብጣዕሚ ትገርመኒ። ብርከቲኦም ትፅሕፉለይ ኩሉ ግዜ ሓደ ሰባት ኢኹም። ሼር በልዎ እስኻትኩም። ስለ ዝተረዳእኩም ከዓ ሕቶ ትሓቱ ኣለኹም። ስለ ገለ ነገር ያ ዝኣመንኩምሉ ተረዲእኩም ሲ ክትሓቱ ጀሚርኩም። እዚ ዓብዪ ክስታይ እዩ። ኦልሬዲ ፅቡቕ ክስታይ መገዲ ሒዝካ ኣለኻ ንስኻ። ንኻልኦት ከዓ ስደደሎም። ምናልባት እሳቶም ከማን እዚኣ ጓል ፅቡቕ ኣላ ክብሉኻ እዮም፣ ወይ ተጋጊ ከማን ክብሉኻ ኮኑ፣ ወይ ዝያዳ ሓበሬታ ይህቡኻ ኮኑ። ሼር በሎ፣ ኣብፅሓዮ ናብቲ ሕብረተሰብ። እዚ ሓላፍነት ኩላትና እዩ። ጠቃሚ ትብሎ ነቲ ሕብረተሰብ ሼር በሎ። እሺ፣ ጠቃሚ ትብሎ ናተይ ድዩ ናይ ካልእ ድዩ፣ ናይዚ ክታበት ክንደይ ኣምፅአ ብጣዕሚ ገሪምኒ። እሱ ሕጂ ላዕሊ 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 ክኸይድ፣ እዚ ናይ ህይወት ጉዳይ እዩ እቲ ናይ ክታበት። ማንም ሰብ ግን ውሑዳት ርኢኹሞ ኢኹም፣ ደሓን እዩ፣ እቲኣ ቪድዮ ደሓን እያ ተራእያ። ከምቲ ዝተፀበኽዎስ ኣይኮነን። ብጣዕሚ እዩ ዝገርመኒ። ናይ ደንቆሮ ነገር እንተዝኸውን፣ ናይ እንታይ ዝበሃል ናይ ፀርፍን ገለ እንተዝኸውን ኣብ ክንደይ ሸር ተባሂሉ ዓገብ ምስ ተባሃለ ነይሩ። እቲ ጥዑይ ግን I don't know። እዚኣ ቁሩብ ኡፍ ናይ ቁሩብ ዘይኮነስ ብዙሕ ይሕርቐኒ እምበር እንታይ ቀለ ዓለም ክገብር። God is love, welcome። ንገሊኹም እኳ ብክስታ የለልየኩም። መርሓባ መርሓባ ኣሕዋተይ ይሕዋተይ፣ እስኻትኩም you have to pick up your information now. It's your obligation, it's your responsibility። ሓላፍነት ናትኩም እዩ። ኣነ ኣብኡ ፈትፊተ ቀራሪበልኩም ኣለኹ። በቃ ካብኡ ንላዕሊ ግን ኣብዚኣ ላይፍ መፅየ ከምዚ ዶ ሰዓታት ኮፍ ዋይ እዚ ላይፍ ኣይፈትዎን እየ ኣነ። ሓቂ ሓይሽ ብሓፂሩ መዓት ኤነርጂ እዩ ዝወስደልካ። ውይ ተገዲስካ ናይ ቅድሚ ክንደይ ከምኡ ገይረ እንዴ ኣብዚ ክንደይ ሕቶ ሽዑ ዘይሓሰብካዮ ሕቶ ይመፃካ፣ ካልእ ኣርእስትታት ይሓቱኻ። No, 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 no፣ ከምዚ ሪላክስ ኣይኮነን ኣብዚ ናተይ ገዛ። ሓቂ ክብለኩም በርከ ብዙሕ ኣርእስቲ ስለ ዝሽፍን ኩላ ሰብ ነናታ ሒዛ እያ ትመፅእ። ሽዑ ናይ ወርቅን ብሩርን ኢልካዮም ኣይርድኡኻን እዮም። No, no፣ ኣነ ግን ናይ ፓስፖርት ሕቶ ኣለኒ ይብሉኻ። ናይ ናይ ስለዚ ንማንም ሰብ ዘይምእታው ይሓይሽ። ሽዑ ኣይትበኣስ ኣይትሓርቕ። በቃ ኣነ እኳ ሕጂ ተማሂረ እየ ድሕሪ 3 ዓመት። Yeah, yeah። ስለዚ እቲ ናተይ ፕሮዳክት ዝብለኩም ከዓ ኣነ ብሉፅ እየ ዝብሎ። ብሓፂሩ ፅቡቅ እዩ። Yeah፣ እንታይ ሞ ክብለኩም እየ፣ ሓምሻይ ግዜ ቀዳማይ ወፂኦም ኣለዉ። ግን ናይቲ ፕሮዳክት ኣይኮነን እቲ ጉዳይ፣ ጃስት ሓደ ኣማራጭ እዩ ድማ ኢለኩም ከዓ እዚ ኣብቲ ናተይ ጥራይ ከማን ክትገብርዎ ኣይደልን እየ። ከምኡ ይኮነን እቲ ኣነ ዘማኽረኩም ወይ ኣነ ኣብ ነብሰይ ዝገብሮ። ብሓፂሩ ጥራይ እንደ ክነግረኩም ዝኽእል ኣብ ዝተፈላለየ ክትመቃቅልዎ ኣለኩም። ኣብ ናተይ ጥራይ ኣይኮንካ ተዋፍሮ። ኣብ ገዛኻ ድዩ ኣብ ዓዲ ተኣምኖ ሰብ እንድሕር ኣሎ፣ ኣብ ዓዲ ከማን ቁሩብ እንድሕር ኣቐሚጥካ ፅቡቅ እዩ። እዚ ኣብ ባንክ ገለ እኳ ኣነ ብዙሕ ኣይድግፎን እየ ሓቂ ሓይሽ። I don't know፣ ግን ቪድዮ ሰሪሐ ኣለኹ ስለምንታይ። No, no፣ ግን እዚ ከማን ናትካ ጉዳይ እዩ፣ ናትካ ውሳነ እዩ። By the way ኣብኡ ከዓ መዓት ስካንዳል ኣሎ። ውይ መዓት ስካንዳል ኣሎ፣ መዓት ስካንዳል ኣሎ። ሓንቲ ንእሽተይ ክዕልለኩም እየ ሓፃር፣ ናይ ብሓቂ ዝተፈፀመ ኣብ ዓዲ ጥልያን። ብሓፂሩ ሓንቲ ሓበሻ እያ ከማን፣ ናይ ሓበሻ እዩ። ሓበሻ ወርቂ ኣብኡ ጌራቶ። ሽዑ ድሕሪ ክንደይ ከይዳ ክትፍትሾ ድያ ክትውስኸሎ I don't know፣ እና ኣብኡ ገሊኡ ጎዲሉ ፀኒሕዋ፣ ጎዲሉ ፀኒሕዋ። ክትፅለል ደልያ፣ ክትፅለል ደልያ ኣብኡ ተዛሪባቶም። ሽዑ ደሓን no, no ገለ ገለ ኢሎም ክንሪኦ ኢና ገለ ገለ ኢሎማ። እንተረኣኻ መሊሳ ምስ ተመለሰት ቆፀራ ነይርዋ፣ ኩሉ ፀኒሕዋ፣ ተመሊሱ ፀኒሕዋ ወርቃ ዋርዳ። ትርእይዎ ኣለኹም እቲ። ስለዚ ስኒ በቃ ኣብዚ እዋን እዚ ስኒ ንባንክ ከማን ክትኣምን ኣይትኽእልን ኢኻ። እዚ ናይ ብሓቂ ዝተፈፀመ እዩ ኣብ ሓንቲ ሓፍትና ኣዴና ንበሎ። Yeah፣ ተረዲእኹምኒ? So ኣብ ጀርመን ዝተፈፀመ ርኢኹም ኢኹም። እቲኦም ሰራሕተኛ ናይቲ ኣብ ባንክ እያ ንባዕሎም እዮም ክስታይ ገይሮሞ። ኣብኡ ከማን ክንደይ ከምፅእ ምኽኣልኩ ነይሩ፣ ክንደይ ቪድዮታት ምስ ሰራሕኩልኩም ናበይ በፂሑ ኣሎ ገለ ዶ ኣባ ኣይትርእይዎን ኢኹም፣ ኣይትርእይዎን ኢኹም። ስለዚ ትንክፍ ትንክፍ እየ ዘብሎ፣ ባዕልኹም ሪሰርች ትገብሩ። ዕዮ ገዛ እየ ዝህበኩም ሕጂ። ቅድሚ ሕጂ ዕዮ ገዛ ኣብ ዩቲዩብ ናተይ ፈትሽዎ እንደ ዝብለኩም ነይረ፣ ሕጂ ከዓ ኣብ ድላይኩም ፈትሽዎ። እዚ ሕጂ ዝተፈፀመ እዩ። ወይ ኣብ ኣሜሪካ ሓንቲ ቻይኒዝ ባንክ፣ ኣንቢሊቨብል፣ ኣብ ኣሜሪካ እቲ ዓዲ ረሲዐ ግን ኣሎ፣ ፈትሽዎ ኣሎ፣ ኣብ ቀረባ ግዜ ዝተፈፀመ እዩ። እዚ ጭቃ ወርቂ ትሸይጥ ነይራ። ጭቃ ወርቂ ሸይጦም፣ ኣብ ኣሜሪካ እዩ ሕሰብሉ፣ ሕጊ ዘሎ ገለ ዘሎ ዝበሃል። ሕጂ እዚኣ ባንክ ናይ ቻይና እያ ግን፣ yeah፣ ቻይኒዝ ባንክ ካብቲአን ዝዓበየት። ነቲኦም ዓሚል ናታስ ወርቂ ዘይኮነ ሸይጣትሎም፣ ብደገ ጥራይ ወርቂ ዝመስል፣ vergoldet፣ vergoldet ይበሃል ብጀርመን፣ ኣርቲፊሻል ሸይጣትሎም። እዋይ እዚኦም ቻይና እኳ እንድዒ ገለ ክገብሩና እዮም። ውይ ውይ ውይ፣ no mercy፣ ምሕረት ዝበሃል የብሎም ነዚኦም ኣብ ወላ ሓደ። I don't know፣ ነቲኦም ዓሚል ናቶም ስኒ ክስታይ ገይሮምሎም፣ ወርቂ ኢሎም ዘይ ወርቂ ሸይጦምሎም። መን እዩ ከዓ ረኺብዎ? ሓደ ቻይናዊ ተረዲእዎ። ብምንታይ እዩ ፈሊጥዎ? ሳክት ፈትሽዎ። ሓደ ካብቲኦም ክላየንት ሳክት ሓደ ቀዳም ገለ ባዕሉ ዘዕልሎ እዩ እዚ፣ ባዕሉ እዩ ክስታይ ፓብሊሽ ገይርዎ ዘሎ። ዋ ሰብ ክፅለል ደልዩ፣ ዋ ናብ ሓደ ጥራይ ድዮም ከምኡ ሸይጦም መሲልኩም? ይርዳእኩም ኣሎ። ስለዚ ስኒ ኣብዚ እዋን እዚ I don't know እንታይ ኢኻ፣ ንመን ኢኻ ክትኣምን? ንባንክ ከማን ክትኣምን ኣይትኽእልን ኢኻ ማለት እዩ ብሓፂረ። ተረዲኹም? I don't know። So እንድዒ ሰብ ሰንቢዱ፣ ኤኒወይ ሓፂን እዩ ነይርዎ፣ ሓፂን እዩ ተሸይጥሉ። ከምዚ ዓቢ ኻን እዩ ገዚኡ፣ ከምዚ ጎልድ ባርን ዝበሃል ኣሎ። ባርን ረኣይዎ እሞ ከምዚ ጡብ ናይ እምኒ ምሽ ገዛ ትሰርሓሉ ጡብ ይበሃል፣ ከምኡ እዩ ዝመስል ዩ ኖ። ሶ ግን ወርቂ እሱ ከዓ ከምኡ 1 ኪሎ ድዩ ወዳ I don't know፣ ዓቢ እዩ ነይሩ። ኣብቲ ቪድዮ ከማን ኣርእይዎ። ግን ሓፂን እዩ ነይሩ፣ ሓፂን ነይሩ። ኣብ ኣሜሪካ ዝተፈፀመ እዚ ኣንብሊቨብል። ኤንድ ዳን እቲ ኣብ ባንክ እዚኣ ከዓኒ እቲ ኣርማድዮታት ናይ ክላየንት ናታ ዝነበረ ከዓ ገሊኡ ቀኒሳቶ ኣጉዲላትሉ። ክትኣምኑኒ ትኽእሉ፣ እዚ ክትኣምኑኒ ትኽእሉ። ባዕላ ድሕሪ እቲኦም ምስ ክላየንት ከይዳ ንእሽተይ ኣርማድዮ ምሽ ኣለዎም፣ ቀኒሳት ወሲዳ ካብቲኦም ናታ ክላየንት ወርቂ ወሲዳ። እንታይ ትፈልጥ ሽዑ እስኻ ሕጂ ወርቂ ዘለካ ኣብኡ ይመስለካ። ናትካ ኣውፂኦም ሓድሽ ኣስሪሖም ወርቂ ኣምሲሎም ድሕር መሊሶምልካ ዝገደደ። ከምዚ እንድሕር ጎዲሉ እኳ ይርድኣካ ይኸውን። ግን ብዙሓት ከዓ እንታይ ኣስተብሂሎም ኣብቲ ናይ ፕሳይኮሎጂ ሓንሳብ እምነት እንድሕር ጌርካ ኣይትፍትሾን ኢኻ፣ ኣይትፍትሾን ኢኻ። ሶ ኣርማድዮኻ እንድሕር ኣብ ባንክ ኣሎ ዳን ሕጂ ንኣብነት እዚ ኣብ ጌልሰንኪርሽን ዝተፈፀመ እሱ ፀገም ነይሩ። በቃ ከምዚ እንዳገዝኦም ዘሎ ኣርማድዮ እዩ ተሰሚዕዎም። በቃ ቫይስቱ ከምዚ ኖርማላቫይዝ ዶኩመንቴሽን ክትገብር ኣለካ። ዕለት ክንደይ ኣይናይ ወርቂ ኣቐሚጥካ፣ ዕለት ክንደይ እንታይ ኣውፂኻ ገለ። መን ይገብሮ ግን እዚ? ማንም ሰብ ኣይገብሮን እዩ። ኣብ ገዛኻ ከማን ከምኡ ትገብር ኢኻ። ሕጂ ኣስተብህሉ፣ ገንዘብ እንድሕር ኣብ ገዛኻ ኣሎ ስቕ ኢልካ ኢኻ ትስሕብ ካብኡ እምበር ክንደይ ተሪፍካ ትፍትሽ ገለ ክውድኣ ከሎ ኢኻ ትፍትሽን እንድሕር ሰስሒብካ ካብአን ወሲድካ። እንድሕር ኣስተብህሉ ፕሳይኮሎጂካሊ ሕጂ ስለምንታይ እዩ፣ ስለምንታይ ክትፈቕዶ? ኣብ ገዛኻ እንድዩ ዘሎ ምሽ ኣለኩም ኣይትሓስቦን ኢኻ። ወይ ኣብ ቦርሳኻ ዘሎስ 10 ግዜ ኣይትፈቕዶን ኢኻ። ዘድልየካ ተልዕል፣ ዘየድልየካ ከዓ ወይ ትፀንሕ ምሽቶ ብርኪ ኣብኡ ዝፀንሕ ስለ ዝርድኣካ ማንም ሰብ ድሕሪኻ መፂኡ ዝወስዶ ኣይመስለካን እዩ። ኣሎራ ኣብ ጌልሰንኪርሽን ከማን ከምኡ ፀገም ነይሩ። ኣብኡ ከይዶም ይእትዉ እዮም ነይሮም እምበር ኣየውፁን እዮም ነይሮም። መኣስ እዮም እንታይ ይእትዮም ግን መብዛሕቶም ወላ ሓደ ዶኩመንቴሽን ኣይነበሮምን። ክንደይ ወርቂ ኣለዎም ከማን ኣይዝክርዎን እዮም። ብዙሓት ከዓ ብዙሕ እዩ ነይርዎም። እዚኦም ቱርኪ ከዓ ትፈልጥዎ ኢኹም፣ መዓት እዮም ያ ዘለዎም። በርከ በቲ መርዓ ናቶም ኣብ መርዓ ምሽላም ኣሎ ድማ ሓቂ ሓይሽ ካብ ቀደሞም ከዓ እዚ ዘይሕጋዊ ገንዘብ ኣብ ከምኡ እዮም ዘሽርፍዎ። ከምኡ እዩ ትራዲሽን እዩ ናቶም። ዓዶም ከይዶም ወርቂ ገዚኦም ይምለሱ ነይሮም። ቀደም ከዓ ብዙሕ ኣይፍትሹን እዮም ነይሮም ኣብ ኤርፖርት። ኣብቲ ፅቡቅ ግዜ ብዙሕ ሕቶ ኣይነበረን። ሕጂ እቲ ግዜ ኣብ ኤርፖርት ብብዝሒ ዝሓቱኻ ዘለዉ ከማን። ቀደም ግን ድላይካ ትማላእ ነርካ፣ ትእቱ ተውፅእ ምሽ ኣለኩም። ሕጂ ብኸምኡ ብዙሕ ኣሽሓት ነይርዎም። ንገሊኦም ኣብኡ ልዕሊ 100,000፣ ልዕሊ 100,000። እቲ ፈሲሸሩን ከ 10,000ን 10,250፣ 10,250፣ እቲ ኢንሹራንስ ኣዚ ትሕቲ 11,000 በሎ ደሓን you know 100,000 ግን የቐምጡ ነይሮም። ሶ ተረዲኹምኒ? ሶ ሕጅስ ንመን ኢኻ ክትኣምን? ሶ ዝኾነ ክትገብር ከለኻ ኣብ ከምዚ ከዓ ኩሉ ብኩሉ ሸነኽ ክትመራመሮ ኣለካ። ሕጂ እቲ መንግስቲ ብዙሕ ክኸስብ እዩ። ባይ ዘ ወይ እዚኦም ኩሎም ኣሽሓት ኣቐሚጦም ዝነበሩ ቀረፅ ይደሊ እዩ እቲ መንግስቲ። ባይ ዘ ወይ ክንደይ ፋይልስ ተኸፊቱ ኣሎ። ሕጅስ ቫይል መብዛሕትኡ ብዙሓት ካብኦም ከዓ ካብ መንግስቲ እዮም ዝነብሩ ነይሮም። ባይ ዘ ወይ እዚኣ ከዓ ባረስዕ እያ። እቲ ደኸየት ድኻ ዓዲ ከዓ ኣብ ጀርመን እቲኣ ጌልሰንኪርሽን እያ። ካብቲአን ዝለዓለ ወፃእተኛታት ዘለዉ ዝለዓለ ስራሕ ዘይብሎም። እስከ ደቂ ጌልሰንኪርሽን ኣለኹም ዶ? ኔኔ ኔኔ ንን እንታይ እዩ ንን ኖኖ ኖኖ ማለት ድዩ? ናይ ስራሕ ዘይብሎም ኣብኡ መዓት እዮም። ኣብቲ ስታቲስቲክ ረኣይዎ። እዚ ኩሉ ዝብለኩም ዘለኹ 100% እዩ። ሶ መብዛሕቶም ኣብኡ ቦርሳ ዝነበሮም ዋይ ኣኽ ኖኖ ኣታ ሪሰርች ግበር እንዶ ኣብ ክንዲ ኖኖ ትብል ሃለውለው ሃለውለው ዋይ ሃለውለው ክትፈትው ገሊኹም። ንሓን ፀበል ስተይ ከዓነ ወይ ሪሰርች ግበር እንታይ ሞ ክብለካ እየ። እዚኣ ከዓ እዚኣ ክተፅልኣኒ ኣባና ከዓ ሓደ ኣፍልጦ ከይሓዝካስ ሓሶት ኖኖ ገለ ዋይ በስመ ኣብ። ደሓን ኣባኻ ምስ በፅሑ ክርድኣካ እዩ። ኣነ እኳ ኣይ ናይ ወርቂ ክህልወካ ኮይኑ እምበር። ኤኒወይ ቅድሚ ሕጂ ናይ ኣብ ገሊኡ ቪድዮ ሕጂ ሲሪየስ ቶፒክ ዝነበረ ከምዚ ተጠንቅቑ፣ ቆለውዕ ይጠፍኦም ኣብ ጀርመን ገለ ቅድሚ 3 ዓመት ክንደይ መጠንቀቕታ ሰዲደ። ከምዚ ዝበሃል የለን፣ ሃለውሎ ኣይተፍርሕና፣ ሓሳዊት። ሕጂ ግን ባዕልና ርኢናዮ ዶ? ባዕልና ኣብ ነብስና ምስ በፅሐ ከይርዳኣና ደሎ። ሕጂ ብጣዕሚ የሕዝነካ እቲ ህዝብና። I don't know። ውይ፣ ስኻ ከዓ ካብኦም ኢኻ። ሓደ ኣፍልጦ ዘይብልካስ ኣብ ጀርመን ከምኡ የለን ገለ። 19,000 እዮም ዝጠፍኡ ቆለውዕ ኣሕዋተይ፣ 19። ንሕና ግን ኣይንሰምዖን ኢና። ኣባና እንድሕር ኮይኑ ሽዑ ኣብቲ ግዜ እቲ ናይ ሓንቲ ኢራናዊት ድያ ገለ በዚ ላንዳው ዝጠፍአት ቆልዓ ደጢፈ ነይረ። ከምኡ ከዓ ካልእ ክንደይ ሻብ ኣምፅዮ እዚ ኣነ ቶፒክ። ኣይተፍርሕና፣ ዩቲዩብ ናትኪ መዕበይ ከይትገብርዮ ገለ ዶ። ናይ ሓበሻ እንድሕር ኣምፂኻ ወዮ፣ ናይ ካልኦት እንድሕር መጠንቀቕታ ኣምፂኻ ወዮ። ዋ ኣቲ ምንታይ እንዲ ኩሉ ኣይትፍርሑ፣ ጥራይ ፍለጥዎ፣ ካብኡ ከዓ ተበገሱ። ንደቅኹም ስቕ ኢልኩም በይኖም ኣይትሕደግዎም። ኣብ ሽፒልፕላትስ ወይ እንዳ ዝኾነ ሰብ ኣይትሕደግዎም። ባዕልኻ ካብኡ ተበጊስካ እኳ ክትጥንቀቕ ትፍትን ሽዕኡ። ማለትስኒ ኩሉ ትሕቲ ኣምላኽ እንድዩ፣ ኣምላኽ ይሓልዎም ኢኻ ትብል እምበር ቀሊል ኣይኮነን፣ ቀሊል ኣይኮነን። እሳ ከማን ባይ ዘ ወይ ናይ ከምኣ ቪድዮ ከዓ ሰሪሐ ኣለኹ። እንታይ ክንገብር ኣለና፣ እንታይ እንታይ ኢለን ነጥቢ እቲአን ብሽትሽ ዝብለን ኣገደስቲ፣ ኣብዚ ቀረባ ግዜ ኣገዳሲት ዝብላ ቪድዮ እቲአን ቆለውዕ ዘለኩም ድዩ ዘይብልኩም፣ ብሕጂ ዘለኩም ወዳ ደቂ ኣሕዋትኩም ዘለዉ ረኣይዋ። እሳ ከዓ ኣገዳሲት እያ። እቲ ስለዚ ስኒ ኣነ ከማን ኣጋጣሚ ናትካ ርኢ ኣንቢበያ እምበር ኣየንብቦን እየ ዘለኹ እኳ ትፅሕፍዎ ዘለኹም፣ ግን እቲ ነብሰይ ከዓስ ኣንቢሊቨብል። ኩሉ ግዜ ገለ ከምኡ ኮመንት እንድሕር እቲ ነብሰይ ባዕሉ እዩ ዝነግረኒ። ዘይከውን እንድሕር ሰብ ፅሒፉ ዓይነይ ወይ እዚኣ ቲክቶክ ይውልዓ። ኣንቢሊቨብል። እዚኣ ከዓ ገሪምኒ ኣሎ። ከምዚኣ ምሻለኩም ነብስኻ ዝነግረካ ነገር እምበር ክንደይ ፅሒፍኩም ትኾኑ ኣይረኣኽዎ፣ ናቱ ጥራይ ግን ርእየዮ። ኖ ኖ ኣንቢበ ሽዑ ከዓ ፅልልቲ። ዋይ ድማ ከዓ ድፍረት። ኣበይ ትፈልጠኒ ፅልልቲ ድየ ጥዒ? ዋይ በስመ ኣብ። ግን ደሓን ኣነ እኳ ስኻትኩም ኢኹም ተደንግፁኒ። ኣነ ዋይ ስኻ ኢኻ ዘይጥዑይ መስኪናይ፣ ስቕ ኢልካ ድፍረት። ከምዚ ስነ ስርዓት ከ ኣለዎ ምሻለኩም። ስነ ስርዓት ምግባር ፅቡቅ። It's not good። እስኻ ፅልልቲ እንድሕር ኢልካኒ ሎው ቫይብሬሽን ኤነርጂ እዩ ዝሓድገልካ። ስኽፍክፍ ክብለካ እዩ ሙሉእ መዓልቲ። እዚኣ ኣይትሓድገካን እያ፣ ኣይትሓድገካን እያ። እዚኣ ዝፀረፍካኒ ሕጂ ክትሓከካ እያ። ባዕልኻ ሽግር ኣምፂኻ ድቃስ ስኢንካ ክትሓድር ኢኻ። ብእውነት እንታይ ኢላ ክትብለኒ ኢኻ? ፅቡቅ ኣይኮን፣ ሎው ቫይብሬሽን እዩ ዘምፃልካ። እንታይ ገዲስካ? ኣብ ክንዲ ፅቡቅ ትፅሕፍ ክፉእ ትፅሕፍ ንነብስኻ ኢኻ።